ኣውደ ዓመተይ እንኳዕ መጻኹለይ ክጻወት እየ ምስ ደቂ ዓደይ። ሰይ ኣውደ ዓመተይ እንኳዕ መጻኹለይ ክጻወት እየ ምስ ደቂ ዓደይ። ሰይ ኣውደ ዓመተይ እንኳዕ መጻኹለይ ክጻወት እየ ምስ መሓዙተይ። ብሓደ ኩሉ ተኣኪቡ ካብ ርሑቕ እወ ካብ ቀረባ ዝተሓዝ ሒዙ ካብ ተኸልኪሉ ብሓጎስ እወ ተማኪሉ ኣብቲ ጓይላ እቲ ስሙር ኩዳ ኣብ መኣዲ ብሰሓቕ ወኻዕታ ሕልፊ ትማል መሊሱ ዝያዳ ኣንታ እዚ ህዝቢ እዚ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ እንቋዕ ናብ ብርሃነ ትንሳኤ ብሰላም ኣብጽሓና ንብል። ንሎሚ እምበኣር ብምኽንያት እዚ ክቡር ዕለት ኣብ መንበሪ ገዛ ተጋዳላይ ኣድሓኖም ወልደሚካኤል ወዲ ኸረን፣ ዝያዳ እኳ ሕክያ ወዲ ኸረን ኢኹም ትፈልጥዎ። ኣብ መንበሪ ገዝኡ ኢና ንርከብ ዘሎና ኣብዚ ሰዓት እዚ፣ ምስኡ ኢና ክነሕልፎ። እዚ ዝመስል ሽሻይ ኣዳልዮም እዮም ተቐቢሎምና። ክብረት ይሃብኩም ንብል፣ ርሑስ በዓል ከኣ ንምነየልኩም። ኣሜን ዮናስ፣ ኣሜን። ራይ። እሞ በዚ ኣጋጣሚ ነዞም ኩሎም ተኸታተልትና እንታይ ትብልዎም ብምኽንያት በዓለ ትንሳኤ? በዚ ኣጋጣሚ ንኹሎም ተዓዘብተይ፣ ተኸታተልተይ፣ ደገፍተይ እንቋዕ ናብ ትንሳኤ ኣብጽሓና ይብል። ዕድመን ጥዕናን ከኣ ንዓመታ ከምዚ እዋን ኩልና ሓቋቒፉ ከረኣየናን ከተሓቋቑፈናን ከኣ ይምነ ዮናስ። ትምኒት ኩልና እዩ። የቐንየልና። ወይዘሮ ትርሓስ፣ ብምኽንያት በዓለ ትንሳኤ። ርሑስ በዓል ትንሳኤ ይብል ንኹሉ ህዝቢ ኤሪትራ። ንዓመታ ከኣ ብፍቕርን ስኒትን ብሓባር ከጽንሓና ይምነ። ኦ፣ ሓንቲ መርዓት ትብሎ ዘላ ቃል እዩ ዝመስል ዘሎ ወዲ ኸረን። እቲ ድምጻ ናይ መርዓት እዩ ዘሎ፣ የላን፣ ዳርጋ የላን። ከመይ ኮይና ትሰኣለካ ኣላ ሕጂ? እስኪ እቲ ቅርጺ፣ እቲ ስእሊ ከመይ ትሰኣለካ ኣላ? ደሓን ኣላ። ዋው፣ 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 ዋው። እዚ ናይ ዕለተ መርዓኣ ስእሊ እዩ ዝመስል ዘሎ። ንስኻ እውን እኮ ካልእ ነገር እዩ። ብሩኽ ሰብኣይ፣ ብሩኽ ሰብኣይ እንተሊካ እኮ ዮናስ፣ ሸዊት ኢኻ ትመስል ኩሉ ግዜ። ብሩኽቲ መርዓት እዩ። ብሩኽቲ መርዓት እዩ ልዕሊ ኩሉ። ኦኬ። ብሩኽ ሰብኣይ እባ። እወ። እሞ ርሑስ በዓል ይግበረልና፣ ዕድመን ጥዕናን ከኣ ንምነየልኩም። ሎሚ ብፍልይ ዝበለ እታ ሕክያ ወዲ ኸረን ትብል፣ ብምኽንያት በዓለ ትንሳኤ ከምዚ ዝተባሃልናዮ ምዕሩግ ዝኾነ በዓል ከነሕልፍ ንመላእ ህዝቢ ኤርትራ ውሽጥን ወጻእን ዘሎ ንሓይልታት ምክልኻሉ ርሑስ በዓል ይግበረልና። ከምቲ ዝበልኩሞ ንዓመታ እውን ከምዚ ገጽ ንገጽ የረኣየና። ኣሜን፣ ኣሜን፣ ካብዚ ብዝሓሸ ከም ነብዕሎ ከኣ ይግበረና። ኣሜን፣ ኣሜን። ሕራይ እስከ ምልስ ክንብል ንድሕሪት እስከ ወዲ ኸረን፣ ብንእሽቶኻ ከሎኻ እስኪ ጦብላሕታኻ ኣብ በዓላት ከመይ ነይሩ? ንሕና ጽቡቕ ዕድል እንዲ ነይርና፣ ጽቡቕ ኢና ዓቢና። ምኽንያቱ ሕጂ በዚ ኣጋጣሚ ከማን እቶም መተዓቢተይ ኣብ ሙሉእ ዓለም ዘለዉ ምሳይ ዝዓበዩ፣ ኣብ ኣስመራ ዝፈልጡኒ፣ ኣብ ከረን፣ ኣብ ዋስ ደንባ፣ ኣብ ኩሉ ዝፈልጡኒ፣ እረኣዮም እዩ እቲ ንእስነት። ንእስነት ጽቡቕ እዩ። ሕጂ ንኣብነት ኣብ በዓል ዋስ ደንባ ብቆልቋል ጌርካ ዝስራሕ ኣሎ ጥዋፍ። ንዑ ሰሪሕካ ዑደት ትገብር። ጥዋፍ እዚ ብጫ እረኣየኒ ሕጂ ነ። ኩሉ እዩ ዝረኣየኒ እቲ ንእስነተይ እዚ። ንማንም ነዞም ኣብ ደገ ዘለዉ ሕጂ እኳ እቲ ቀንዲ ስእሊ ንህቦም ዘለና ንሱ እዩ። እዚ ከመይ ኢሉ ዕዳጋታት ከመይ ኢልካ ትኸይድ? ዕዳጋታት ፋሲካ ኣኺላ እንተ ተባሂሉስ ወዲ ኣስመራ እንድሕር ኮይኑስ ማይ ተመናይ ዘይትረኣዮ የላን። ግድን እያ ክትረኣዮ። ምኽንያቱ ክዋጠጥ፣ እቲ ክሰሓሓብ፣ ኩሉ ሙሉ ክትርእዮ ከለኻ ጽቕጥቅጥ ክብል፣ ናይ ካሮሳ፣ ናይ ገለ፣ ናይ ገለ፣ ኩሉ እዩ ዝረኣየካ። ኣብ ከረን ከኣ ብመንጽር ናቱ ከምኡ እዩ። እቲ ፋሲካ ኮይኑ፣ ዑደት ተገይሩ፣ ኩሉ ተወዲኡ፣ ገዛ መጺእካ፣ ጤል ተሓሪዱ፣ ንጽብሒቱ ንግሆ፣ ንግሆ ገዓት ክትበልዕ ገለ ኩሉ ይረኣየካ እዩ። በብዓቕሙ ሰብ ደርሆ ደርሆ ዝገብር፣ ጤል ጤል ዝገብር፣ ዱለት ዱለት ዝገብር። ዋይ ንሕናስ እኳ ብደርሆ ጥራሕ ኢና ንሓልፋ ነይርና ኢልካ እኳ ተዕልል ኢኻ። ተረዲእካ? ግን በብዓቕሙ እዩ ዝኸይድ። እታ ኣዶ ምቃዕ የንቅዕ ብኸምኣ መንገዲ ይረኣይ። ሕጂ ንኸምኡ ንኽረኣዮም እቲ ናይ ቀደም ኢና እኳ ንሕና ኣብዚ ኮፍ ኢልና ተዓዲምና ዘለና ማለት እየ። እሶም እንሻላህ ከኣ ኣምላኽ ተበሎ ኩሉ ይረኣዮም ይኸውን እቲ ናይ ዕድሚኦም። ናይ ዕድሚ ዘይረኣየ የለን፣ ካብ ናፍቖት እንድሕር ርሒቕካ ይረኣየካ እዩ። ወላ ኣብ ንግደት ዝግበር ኣብ ከከባቢኡ ኣብ ደገ ዘሎ ካብ ሃገርካ ርሒቕካ ጸገም እንድዩ፣ ናፍቖት ኣሎ። እወ፣ እወ፣ ናፍቖት እዩ እቲ ቀንዲ እኮ። እወ፣ ቀሊል ፍልልይና ኣይኮነን። ናፍቖት እዩ። ናፍቖት ኣሎ። ስለዚ ብኣእምሮኦም ይሰኣሎም እዩ። እቲ ብፍላይ ኣብ በዓላት ክኸውን ከሎ፣ እቲ ቅድሚኡ ዝግበር ምድላዋት፣ ዕዳጋ ከይድካ ኣብቲ ድሮ ጤል ክትገዝእ፣ በጊዕ ዶ፣ ከከም ዓቕምኻ ኮታ፣ እዚ ኩሉ ዝግበር ላዕልን ታሕትን ንሓጎስ እንድዩ። ምስ ኣምጻእካያ ኸኣ ምጥፋእ ከኣ ኣሎካ ናይ ጤል። ጭጭ ኣላ ገዛ ኩላ ሕርቃን ትኸውን ከኣ ኣላ እኳ። ኣሎ ዘጋጠሞም ኣብ ገሊኡ ሕጂ ኩሉ እዩ። ክርድኦም እየ፣ ዝከሮም። ምኽንያቱ ዝከረካ እዩ። ደርሆ መጽእ፣ እቲ ደርሆ ጠፍእ። ጠፍእ እንፈላ። ነዛ ምልእቲ ገዛውቲ ትኾላ። ድኾለል ኩሉ ግዜ ነይርና፣ ደሓር ኣብ መጎጎ ጸኒሑ። እንታይ ትብል? እቲ ደርሆ። ተዓቒቡ። ዋ! ኮለል ነብሱ ኢልና። ነገሮ እኮ እዩ እንስሳ። ዋ። ከም ትብሎ ዘለኻ ጤል ትጠፍእ፣ በጊዕ ጠፍእ። ዝከረካ እዩ ግን። እታ ትጠፍእ እያ ቀንዲ ትዝከረካ ክገርመካ። ወይ ትፈትዎ ቤተሰብካ ሽዑ ምጽእ ኢሉ ገለ እሞ ክሽሽበካ ኣብ ዓይንኻ ይረኣየካ እዩ። ኣነ ይረኣየኒ። ዘይቀልዓለም ለካ ኣሎ። ወይ ከይድካ ብፍሱህ ዝኾነ ሰብ ኣብቲ ሽዑ ግዜ ቆልዓ ኮይንካ ከ ብፍሱህ ገጽ እዩ ዝቕበለካ። ኣነ ጥራይ ዝሓተኩም ዘለኹ፣ ንስኻትኩም ክትሓቱኒ እኮ ሓደ ሓደ ግዜ መሰልኩም ይመስለኒ። ንስኻ ኸ ከመይ እሞ ንስኻ እሞ ዮናስ ዘይንሓተካ? ሓቅኻ እኮ። ሓደ ሓደ ግዜ ሕተቱ። ተዳሂልና እኮ በቃ ንጋዜጠኛ ጥራሕ ኢልና እያ። ንስኻትኩም ተሓተቲ። ንስኻ ኸ ዮናስ ከመይ ዓቢኻ? ወዲ መምህር ምዃንካ ጽንጽንታ ኣለኒ እንዲ። ግን ደቂ መማህራን ጤል ኣይትስእኑን ኢኹም ነይርኩም። ኣቦ ኩሉ ሞያ እዩ መምህር። ሓኪም እንተ ኢልካ መምህር ዝመሃሮ እዩ። ዝኾነ ብዝኾነ ካብቲ ዝለዓለ ታሕተ ትብሎ ስራሕ ብምሉኡ እቲ ሞያ ዝጥረ ብመምህር እዩ። ርቡሕ እኳ ተዘይኮነ እቲ ደሞዞም ግን እቲ ዘግዝእ ዝነበረ ዓቕሚ ኩሉ ዳርጋ ከም ዓቕምኻ ኢኻ ትነብር። እቲ ዋጋታት ከዓ ሕስር ዝበለ እዩ ነይሩ ቀደም። ብዝኾነ ጤል ሰሙን ሰሙን እያ ትግዛእ ኣብ መምሃራን ቀደም። ዝከረኒ ሲ ሓደ እዋን ምስ ኣቦይ ቀዳም በዓል እዩ ነይሩ። ጤል ሲ ብ14 ናቕፋ፣ ብ14 ብር ክብሎ ይዝከረኒ። ዋእ ቁሩብ ደኣ ይብሎ፣ ክወርደሉ እኮ እዩ ካብቲ 14 ሲ ሕሰቦ እሞ ልዕሊ ዝኾነ ይኹን እዋን ዘሐጉሰካ በዓላት እዩ። ብፍላይ ክዳን ድዩ ተገዚኡልካ፣ ሳእኒ ድዩ ተገዚኡልካ፣ ጸጸኒሕና ንሪኦ ነይርና ኣብቲ ርማድዮ እናኸድና። እታ በዓልሲ ስሕብ ኣቢልካ ከተምጻ ክትገብራ ነታ ክዳን እኮ እዩ። ንኽትበልዕ እውን ኣይኮነን። ጤል ተገዚኣ ንኽትሪኣ ኢኻ እምበር ክትሕረድ እውን ኣይደልያን እኮ ኢኻ እታ ጤል። ሕጂ ምናልባት ወላዲ ጤል ዝገዝእ ነታ ስጋኣ ደልዩ እዩ እምበር ንዓኣ ደልዩ ኣይኮነን። ቆልዓ ግን ከምኡ ኣይኮነን። ቆልዓ ነታ ክትጸንሕ ኢና ንደልያ። እወ። ሓቃ ክትጸንሕ ኢና ንደልያ። ዋ፣ ዝበኺ እኮ ኣለዉ ቆልዑ ዝሓዝኑ። ምስ ሓረድካያ ዶ? ብፍላይ ኣቐዲምካ ምግዛእ ጤል ንቆልዓ ሕማቕ እዩ። እዚ ዘስተውዓልናሉ ማለት እዩ። ከም ወለዲ ኮይንና ኣቐዲምካ እንተ ደኣ ገዚእካያ ክልተ ሰሙንን ገለን ጌራ ምስኣ ፍቕሪ እዩ ዝሕዞም፣ ምስቲ እንስሳ። ክሕረድ ኣይደልይዎን እዮም። ዝጉህዩ ቆልዑ እኮ ኣለዉ እዮም። ናይ ግዜ ቆልዕነት ሕጂ ኣብ ወለዲ ምስ ኮንካ፣ ወለዲ ምስ ኮንና ክርዳእና ክእል ኣለዎ ስምዒት ዝሓለፍናዮ ናይ ቆልዑ ወዲ ኸረን። ከምኡ ዶ ስማዕካ ንዓኻ ብልክዕ። ትውላድካ ሲ ከምኡ ምዃኑ? ብልክዕ መሰሉ ሕልወሉ እየ። ምኽንያቱ ከምታ ኣነ ኣብ ገሊኡ ንሕና ንህሰ ነይርና እንዲና። ናይ ቀደም ከቢድ እዩ። ዋላ ጋሻ ተመጺኡ እኳ ኣብ ኣፍ ደገ ኣይንቕልቀልን ኢና። ጥዑም ቡን፣ ጥዑም ጥዑም። ሕጂ ኣጋጣሚታት፣ ሓንቲ ነገር እንዲኻ ዘኪርካኒ ዮናስ ሓወይ፣ ናይ በዓል እወ። ጥዑም እንዲ እቲ ዘረባኻ ዮናስ። ጥዑም ይሃብካ። ተምጽእ እኳ፣ ሓሳብ ተምጽእ። ኣነ ገርመኒ እኳ። ንእስነተይ ተዘክር ዘይኮነ፣ ሕጂ ምስ ጎበዝኩ እዩ። እዚ ተወልደን ነይሩ ዝወደይ እዚ። ምዕባይ እዚ እቶም ክልተ ላዕለዎት እሶም እዮም ተወሊዶም ነይሮም። ቴስዓን ክንደይ ንመስለካ እዚ? 97 ናቕፋ ዝወፀሉ እዩ። እዚ ናህና ገንዘብ ዝወፀሉ እዩ። በዓል የማነ ባርያ ተሰዋኣሉ እዩ። ሕጂ ሓደ ዓርከይ ምሳኹም ቀዳማይ ዙርያ ዝነበረ ዓርኪ ነይሩኒ። ንኣሜሪካ ሽዑ ኣትዩ። ሕጂ ደብዳቤ ሰዲድለይ። ሽዑ ከዓ ክትምለስ እያ ኣብቲ ቅነ ክልተ ቅኒኡ ንፋሲካ። ሓፍቱ እያ መፂኣ ነይራ ክትምለስ እያ ንኣሜሪካ። ግድን ደብዳቤ ፀሓፍ ኢልካ ትብለኒ። ሕጂ እዛ ደብዳቤ ዝሰደደለይ ከልቢ ከም ዝመርሕ ኣብኡ ኣብ ኣሜሪካ ንዓይነ ስውር፣ ምሁራት ምዃኖም ብሬል ከም ዝመሃሩ ገለ መለ ገለ ገለ ምሻሎ ናይ ዓይነ ስውር ኣብኡ ዝካየድዎ ከምኡታት እዩ ፀሓሒፍለይ። ኣጆኻ ኸኣ ድሒን ክትበጽሖ ኢኻ ዶ ገለ መለ መዓት ወሃማት እዩ እቲ ናይ ንእስነትና ገለ መለ። ወይ ኣነ እንታይ ጽበ ኣለኹ? ናይ ፋሲካ ጽበ ሽዑ። ተረዲኣትካ ኣላ? ገለ እንታይ ኢላ እዛ ወዲ ደኣ እማ ጋን ሕጂ እንድያ ኸኣ ከይዳ ዓመትን ገለን እያ ክልተ ዓመት ገይራ ዋላ ካብ ገለ ቦግ ቢላ ደኣ ዘይትፍኑ ነይራ ኢለ። ሕጂ ከምኡ ኢኻ ትብል ኣብቲ ሽዑ ግዜ። ሕራይ። ሕጂ እንታይ ኢለ? ንዓይ ኢለ ንሓደ ዓርከይ ንዓ ጸሓፈለይ ኢለ። ኣድሒን እንታይ ኢልካ ክጽሕፈሉ? ደሓን ናብ ክስቶ ኢልካ መጽሓፋ ኢለ ከመይ ኣለኻ ጸጋ ጥዕናኻ ኢለ ጽሒፈሉ። ሕጂ ናይዚ እንታይ ኢኻ ትብሎ ናይዚ ናይ ቃንጫ ቃንጫ ነይሩ ሽያጥ። እወ። ናይ ከምዚ ወርሒ 3 ገለ መለ ይኸብር እዩ። እወ። ቃንጫ ተረዲኣትካ ሓጋይ ይኣቱ ስለ ዘሎ። እወ። ከምኡ ናህና ሸይጠ ነይረ። ተረዲኣትካ? እወ። ግን እቲ ዓርክነትን ፍቕርን ምስኡ ወላ ምቕምቃም ንሱ እዩ ዝቕምቅመኒ ነይሩ። ነገረካ ብጣዕሚ ፍቕሪ ነይርና። እወ። ጽሕፍ ኣቢለ ከመይ ኣለኻ ጸጋ ጥዕናኻ ኢለ ዝክራ እያ ትርሓስታ ዘረባ። እወ። እቲ ደብዳቤኻ ተቐቢለየ ኢለ። ፋስጋ ኣብ ቅድሜና መጽእ ከም ዘሎ ኣይፈለጥካን ዲኻ? 100 ናህና እዚ መስል ናትኩም ከ እንታይ ይመስል ኢለ ኣእትየ። ተረዲኣትካ? ነታ 100 ናቕፋ እኮ ሽዑ ናቕፋ ክትሕዞ ኬፍ ዘሎ 100 ኣእትየ። እወ። መኒነ ሓቲመ ሂበያ። በጺሓቶ። እንታይ በለ እሞ? ሰደዳ። መጺኣ ብክስታይ ሰዲድዋ ገለ ድዩ ሰዲድዋ ኣይፈለጥን። ኣዲኡ ከማን መጺኣ ኣይኮነትን ሂባኒ። ኣሞ መጺኣ ሂባኒ 800። ሕጂ ሽዑ ከምኡ እዩ ነይሩ ኸዓ። ከምኡ እዩ ነይሩ። 800 ሂባኒ። ጤል ክንደይ ጤል ኮይነን ማለት እዩ? ዳርጋ 10 ጤል በለት። 60 ገለን ቅርሺ እያ ነይራ ጤል ሽዑ። እሞ እዚ ደኣ ኣጣል መራባሕካ ሽዑስ? ሕጂ ብገዛውትና ዝክርዎ እዮም። ኣድሓኖም ርጉም ከምዚኣ ኢሉ ጽሒፉ ብሉኒ። እዋይ። ከምኡ ገብር። ኣይ፣ ኣድሓኖም መቸም ፍሉይ ኢኻ። ፋሲካ ሕጂ እዚ ትዝከረኒ እያ ናተይ። እዚኣ ዘረባ እዚኣ ትዝከረ ኩሉ ግዜ ዝክሮ ካለ። እዋ፣ ፍቕሪ ንእስነት ኣይገድፍኒ። ጽቡቕ። እሞ እንታወት እዮም እዞም ኮፍ ኢሎም ዘለዉ ዝብሉና ኣይሰኣኑን እዮም። እስከ ክልቲኦም ደቅኻ እዮም ኣላልየና። እዚ ሕሳስለይ ሳምሶም ምበሃል እዚ። ሳምሶም። እስከ ጠባዩ ከመይ እዩ ሳምሶም? ሳምሶም ጥዑም። ጥዑም እዩ። ጥዑም። ሳምሶም ጥዑም። ሳምሶን ከመይ ኣለኻ? ትኽስ ኢሉ መስለኒ። እዋ፣ ደኺሙ እንድዩ ናይ እዋ፣ ናይ ድኻም። እዚ ኸኣ ኣሮን ይበሃል። ኣሮን ቅድሚ ሕጂ ተላልዩና ነይሩ እዩ። እዚ ከማን ኣብ ኣጋጣሚ ኢና ረኺብናዮ እኳ እዚ። እወ፣ ወፂኡ ጸኒሑ። እቶም ካልኦት ከ? እስከ ኣላልየና። እወ፣ ወፂኦም ኣለዉ። በዓል መን? መን መን በዓል ዝበሃሉ? ተመስገን፣ እወ። ኣማንዳ፣ ሰሚራ። ኣሃ፣ ክንደይ እዮም ኩሎም? ኩሎም ብምሉኦም ደቀይ ሸውዓተ እዮም። ሸውዓተ። ኦኬ፣ ሎሚ እዩ ከምኡ ዝበሃል ዘሎ እምበር ቀደም እኮ ቁጽሪ ኣይቁጸርን እዩ። ወረጋ ኣጋጊኻኒ። ኣጋጊኻኒ። ከማን እንተጌርካ ሓደ ወደይ ይቕረጽ። ይቕረጽ እዮም እኮ። ግደፍ ከማይ ትበል። ባህሊ እንድዩ እምበር ትብሉ ዝበል ሓደ ጸገም ዘለዎ ኣይኮነን። የናስ ጌርካለይ ምግባር እዚ። ደሓን። ይቕረጽ እዮም። መን ኢኻ ስምካ ዝወደይ? ሳምሶን። ሳምሶን። እንታይ ማለት እዩ ሳምሶን? ትርጉሙ እንታይ እዩ? እንታይ ዝገበረ እዩ ሳምሶን? ሳምሶም እዚ መወዳእታ እንዲ ሳምሶም እንታይ ከም ዝገበረ መጽሓፍ ቅዱስ ትፈልጦ ኢኻ። እወ፣ እወ፣ እወ። መንጋጋ ኣድጊ ገይሩ ጽሕትር ውዒልዋ እዩ። ኣሓ፣ እሞ ንኹላ ጽሕትራ እዚ፣ ንስራሕ ጽሕትር፣ እንታይ ትብል? ንትምህርቲ ጽሕትር። ጽቡቕ። ንኸምኡ ኢለ እየ ሳምሶም። ክንደይ ክፍሊ ኢኻ ሳምሶም? ካልኣይ። ካልኣይ። ንፉዕ ዲኻ ትምህርቲ? እወ፣ ንፉዕ እዩ። ከመይ ከይድካ ዝሓለፈ ሰሚስተር? ጽቡቕ። ጽቡቕ ከይድካ? 10 10 ኣምጺኡ ኣሎ። ኦኬ። ክንደይ ታርታ ወጺኻ? ኣብ ዝሓለፈ ዓሚ? ሕጂ እምበር እዚ ፍርቂ ሰሚስተር። ፍርቂ ሰሚስተር መምህር ተጋግያ እዩ ዝብል እምበር 20 ገለን ወጺኡ። መምህር ተጋግያ ብላ። ኦ፣ ተጋግያ ኣላ፣ እወ። እወ፣ እሳ እዩ። እወ። ነጥቢ ተትርፈሉ ትኽእል እያ። ኦኬ። ኮይኑ። ኦኬ፣ እንታይ ዓይነት ትምህርቲ ኢኻ ዝያዳ ትፈቱ? እንታይ? ቁጽሪ ኣሎ፣ እንግሊሽ ኣሎ። ቁጽሪ። ቁጽሪ? ኦ፣ ክንደይ ረኺብካ ካብ 100? ሰሚስተር ክንደይ ድምር? ካብ 100 92። 92። ኦ፣ ኣጣቕዑሉ፣ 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 ኣጣቕዑሉ። ቁጽሪ ስዒምካ። እወ እሞ። ፓይሎት ክኸውን እዩ። እንታይ ትብል? ሕራይ፣ እንታይ ክትከውን ትደሊ ምስ ዓበኻ? እንታይ ክትከውን ትደሊ? ኣውቲስታ። ኣውቲስታ። ዕላማ ፍለጣ። እንታይ ክትኮነካ በሎ። እንታይ ክትኮነካ በሎ። እንታይ ክትኮነካ? ከብጽሓሎም። ንመን? ንበዓል ባባ። ኣሃ። ዕላማ ኣሎ። ኦኬ። ብዕላምኡ እኳ። ብዕላማ ኣሎ። ነብኡ ከብጽሕ። ጥራሕ ኢልካ፣ ዋ፣ ለባም ቆልዓ። ለባም፣ ለባም ዝወደይ፣ ንፉዕ ሳምሶን። ጽቡቕ። እንታይ ዓይነት መኪና ክትገዝእ ኢኻ ትሓስብ? እንታይ? ቶዮታ። ቶዮታ። ኦ፣ ናይ ጃፓን። ዝወደይ። ኣጣቕዑሉ፣ ኣጣቕዑሉ። ሰለል ኣቢሉካ፣ ሰለል። ሓሳብ ልብኻ ይስመረልካ ዝወደይ። ኣሜን፣ ንፉዕ። ኣሜን፣ ኣሜን። ናብ ክልተ ስሙ ኸኣ ንሰግር ኣለና ሕጂ። ሰለስተ እዩ ስሙ። ሰለስተ ድዩ? እስኪ እንታይ ጆን፣ ኣሮን፣ ኣድኑ ኸኣ ኣብ ደገ። ኣድኑ። እስኪ ሰለስቲኤን ከመይ እየን? እታ ቀንዲ ዓይነት እያ። ኣሮን። እታ ቀንዲ ኣሮን። ትፍለጠላ። ኣብ ቤት ትምህርቲ ገለ ኣሮን እያ። ኣሮን እያ። እታ ቀንዲ ናትካ ኣብ ባጃላኻ ዘሎ፣ ኣብ ናይ ጥምቀትካ ዘሎ እንታይ እዩ? ኣብ ናይ ጥምቀተይ ጆን። ጆን። ጆን ኢሎም መዝጊቦም ኣለዉ፣ ዮሃንስ? ሽም ቀሺ ዮሃንስ። ዮሃንስ እዩ። ሕራይ። ዮሃንስ፣ ጆን፣ ኣሮን። ኣሮን፣ ኣድኑ። ኦኬ፣ ብፍላይ እዛ ኣድኑ፣ እስኪ ንኣርባዕቲኤን ጥቀሰልና። እቲኣ ሕራይ ናትካ እያ። እታ ኣድኑ እንታይ እያ? እታ ናይዚ ገዛኸ? ዮሃንስ ሽም ቀሸይ እንድዩ። እወ። ብናይ ሽም ቀሸይ ሰጽዋ ኣብዚ ገዛ ኸኣ ከምኡ ኢሎም ኢሎም፣ ብንእሽተይስ ጆን ኢሎም እዮም ዝጽውዑኒ። ሕራይ። ከምኣ ተለሚዳ። እወ። ኣሮን ከኣ ቤት ትምህርቲ ብኣሮን ስለ ዝኾነ ኩሉ ነገራት፣ ሰብ ሕጂ ጆን ጽዋዕ ይመስሎኒ፣ ሓደ ሓደ ኣሎ። ኣብ ገዛ ጆን ኢሎም ጽውዑኒ ይመስሎኒ። ኣብ ኦርኒክ ብኣሮን። እንታይ ኣሎ ሕጂ ኣብ ትምህርቲ? ኣሮን እያ ዘላ፣ ኣብ ኣሮን። ናይ ኦርኒክ ገለ። ኦኬ፣ እወ። እቲ ኸኣ ከምዚ መተዓቢቲ ገለ ሳጓ ንሓደ ተውጻሉ ንሓደ ተውጻሉ ዝወጸት እያ እቲኣ ኣዱኑ ኸኣ። ኣዱኑ፣ እንታይ ትርጉማ ኣዱኑ? ካብ ኣዱንያ ናብ ኣዱንያ ኣዱንያ። ማስሬማ። ናይ ቅብጥሮት እያ። ኣዱንያ፣ ዓለም ኣዱንያ። ኣዱንያ፣ ዓለም ኣዱንያ። ስለዚ ኣርባዕተ ሽም ኣለካ። እዋ። ኣጣውል፣ ኣጣውል፣ ኣጣውል። ኣርባዕተ ሽም። ዋ፣ ኣርባዕተ ሓደ ሽም። ዘለና። እዚ ከም ኣቡ፣ ከም ኣቡ። ሃብቲ እኮ እዩ። ኣቡ ክንደይ ሽም እስከ ናትካ እንታይ እዩ ዘሎ? ኣዘኻኽረልና እስኪ። ናተይ? እዋ። ኣድሓኖም። ሓደ። ወዲ ኸረ። ክልተ። ማርቸደስ። ሰለስተ። ዓሊ ብንጣት። ኣርባዕተ። እዚኦም ኣለዉ ንኻ። ኣጣቕዑ። ሃብታማት ኢኹም። እዚ ሃብቲ እኮ እዩ። ሃብቲ እዩ። ግን ምድንጋራትካ ክስዕብ ይኽእል ይኸውን። ፍጹም። ኖ፣ ወደ እስኻ ደኣ ጆን ዝብሉኻ ደኣ ኣሮን ደይኮንካን ገለ ዝብሉኻ የለውን ሕጂ? ሕጂ ኣበይ ኢኻ ምድናጋራ ዝፍጠር? እወ፣ ርኢኻ ምድንጋር ስትብሎ ኣብ መገዲ እንዳኸድካ ንኻልእ ሰብ እዮም እኮ ጆን ኢሎም ዝጽውዑ። ሕጂ እስኻ ግልጽ ትብልሲ፣ እቲ ምሳኻ ብጆን ዘይፈልጠካ ገለ ዝነበረ፣ እንታይ ኾንካ ትግለጽ ኣለኻ ገለ ኢሉ ክሳይ ይግረም። ኣጣቕዑለይ ይብል ንዓይ ከኣ ስለ ዘበልኩ። ምድንጋር ከም ዘምጽእ ፈሊጥካ ኣይፈለጥኩዋን። ዮናስ? እሞ ምኽንያቱ ዮናስ ከኣ ካልእ ሽም ኣለካ? ኣነ፣ ወይለ፣ ኣለኒ እባ። ኣለካ። ኣለኒ። ኣብ ሓደ ቦታ ሲ እወ። ቆልዑ ነይሮም። ሕጂ እንታይ ይብሎም ነይረ ነቶም ቆልዑ፣ ቆልዑ ፈቱ እንዴ? ሕጂ ነቶም ቆልዑ ከምዚ ገጽ ስለ ዝቦም፣ ገለ ብሉኒ እሞ፣ ኦኬ፣ ገለ ብሎም ኣነ ሽዑ፣ ከምዚ ኮይነ፣ ኦኬ ይብሎም። ሕጂ እንታይ ኣውፂኦምለይ? ኦኬ ኣውፂኦምለይ። ኦኬ፣ ኦኬ። ኦኬ፣ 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 ኦኬ። እዘን ግርማዊት ከኣ ክንላለየን። እወ። ሰይቲ ዓርከይ እያ። ኦ፣ ጽቡቕ። መን? እስኪ ባዕለን ዛረባ ድየን? እወ፣ ዛረባ እያ። እወ። ሰይቲ በረኸት። እስኪ። ዮሃና ይበሃል። ጽቡቕ። ኦ፣ ዮሃና። ሰይቲ ዓርኩ ነድሓኖም እየ። ጽቡቕ። ኣበይ ኣሎ ማለት እዩ ኣቦና? ኣሎ። ኦኬ፣ ወኪል። ገዛ ከይዱ ኣሎ። ገዛ እንዳ ስድሮ ከይዱ ኣሎ። ኦኬ። በጺሑ ክመጽእ ናብ ማማ ከይዱ ኣሎ። ጽቡቕ፣ ርሑስ በዓል ክትብሊ ክመጽእ ኢኺ። ኣነ ርሑስ በዓል ክብሎም መጽየ። ኣብዛ ጽቡቕ። ጥዕምቲ እንግዶት ከኣ ንእሽተይ ምስኦም ኢንጆይ ክገብር ዕድለኛ መጽየ። ኢኺ ምሳና ኣብዚኣ። ብጣዕሚ። ኣብዛ ምውቕቲ ስድራ። ንሕና ከዓ ኣጣቕዑላ፣ ኣጣቕዑላ ብምምጻእ። ንሕና ከዓ ዕድለኛታት ኢና፣ ንሳ ብምምጻእ። እስኪ ወዲ ኸረን ከመይ ክትገልጽልና ምስ ክብርቲ በዓልቲ ቤቱ እዞም ስድራ ከመይ እስኪ ትገልጽልና? ዋ፣ ከመይ ትረኽብዮ? ነዚኦም ዝገልጽ ቃላት እኮ ክሓጽረኒ እዩ። እወ። ብጣዕሚ ወዲ ኸረን፣ ነቦ ዘይብሉ ኣቦ ዝኸውን፣ ንሓዊ ዘይብሉ ሓዊ ዝኸውን፣ እወ። ክብርቲ ትርሓስ ከኣ ልክዕ ከምኡ እያ። ጥዕምቲ ስድራ እያ ደላ ኣብዛ ቤት እዚኣ። ብሓቂ። ብጣዕሚ ቃላት ይሓጽር እዩ ንዖም ምግላጽ። እወ፣ ደሓን። ጽቡቕ፣ ግሉጽ እዩ፣ ገሊጽክዮ እኮ። እወ። ካብኡ ንላዕሊ መግለጺ ይድልዮን እዩ። ጽቡቕ፣ እሞ ሕጂ ኸኣ ናብዛ ሓብትና እዚኣ እኳ ድሮ ተላልያ ኣላ ምስ ተኸታተልትና። ጓልና። ጓልና ናጽነት፣ ናጽነት፣ ናጽነት ብዓብዩ ረዚን ሽም እዩ። ቀሊል ስም ኣይኮነን። መጀመርያ ጥዑም ቡን፣ ጥዑም ሓቂ፣ ሃብካ ኢና። ርሑስ በዓል ከኣ ንኹልና። ኣሜን፣ ኣሜን። ከመይ ኣለኺ? ጽቡቕ፣ ኣምላኽ ይመስገን። ሕራይ። እንታይ ግብረ መልሲ መጺኡኪ ዝሓለፈ እዋን? ወዲ ኸረን ጠቒሱኪ ነይሩ፣ ምስኡ ኢኺ ትቕመጢ፣ ኣብዚ ብፍቕርን ስኒትን ትቕመጡ። ንሱ እውን ጠቒስዎ ነይሩ፣ ንስኺ እውን ምስክርነትኪ ሂብኪ ነይርኪ። እስኪ እንታይ ግብረ መልሲ መጺኡኪ? ደዊሎምልኪ ዶ ብመንገዲ ወዲ ኸረን? ዝደወለለይ እኮ የለን። ፍረወይኒ ሽማ ጓል ሃድኡ ነድሓኖም ግን መጺኣ ምሳና ኣቢላ ነይራ። እወ። ተላሊናያ ገለ ሻለካ ጽቡቕ ምሳና ኣቢላ ሄዳ። ኣወርያትኪ? እወ። ጽቡቕ። ሕራይ። ርሑስ በዓል እሞ። ኣሕቢሩ። ጽቡቕ ጥዑም ቡን ከኣ ኣስቲኽና፣ ናይ ብሓቂ ንሰቲ ኣለና። ሕራይ፣ እስኪ ናጽነት ከ እንታይ ይዝከረኪ? በዓል፣ ኣብ በዓል ክኸውን ከሎ ግዜ ቁልዕነትኪ? ኣብ ግዜ ቁልዕነተይ ዘብለኒ ኣነ ሓውታ እየ ነይረ። ምስ እወ። ዓባየይ እየ ዓብየ። ኦኬ። ሕጂ ዓባየይ ክስታይ እያ፣ ሻለካ ውዕይ ኢላ እንድያ። ሕጂ ሓደ መዓልትስ ስዋ ኩሉ ግዜ ሓድሽ ስዋ እያ ትገብር። እወ። ጎረቤትና ነይሮም ዳቦ ስባህቱ ዝበሃሉ። ምሸት እዩ፣ ንዒ እዚኣ ስዋ ኣብፅሐሎም ዳቦ ስባህቱ ገለ ኢላሃኒ። እሳ እየ ዝክራ ኣብ ህይወተይ። ከይደ እስከብፅሐላስ ፊልሞን ሽሙ ወዶም ኣሎ። እወ። ሕጅስ ኳሕኳሕ ኣቢለ ኣደይ ግምጃ እንክን እዚኣ ኣደይ ሰይድ ደሃር እንገለ ኢለ። ዋይ ሕራይ ገለ ኣብ ቃሓውታ እዩ። እወ። ኣብ ቃሓውታ እዩ። መሊኣ፣ ኖ፣ ኖ፣ ፊልሞን ወደይ መሊኣ ገለ ኢላቶ። ኧረ። ጓል ኣደይ ክርቢት እያ ኢልዋ። ክርቢት። እዚኣ ሕጂ ንፊልም እንዳ ኣቤ ስባህ ዝበሃሉ ናይ ቀደም 50 ዓመት ገለ ዝገበረ እዩ እቲ እወ፣ እወ። ገዛውቲ ቀሓውታ። እወ። ሕጂ ገዛረቡ ምልእና ኣይንፈልጣን ኢና እታ ሳጓ። እወ። ዋ፣ እንታይ ከምዚ ኢሉኒ ደኣ ፊልሞን ገለ ኢለ ከይደ ሽዑ፣ ድሕሪ ክንደይ መዓልቲ ሽዑ ምስ ሓተትኩ፣ ዝዋእ ሳጓ ናይ ዓባይ ክንዲታ እዩ ገለ ገለ ኢሎም እዩ። እዚ ዝክር ከምዚ ክስታይ ከኣ ሆየ ሆየ እዚ እባ እንታይ ሽሙ ኣብ ግዜ ፋሲጋ፣ ቅዱስ ዮሃንስ። ቅዱስ ፋሲጋ ለይቲ ፍርቂ ለይቲ መጺና ገዓት ከይበላዕና ኣይንድቅስ ኢና እወ፣ ኔርና። እወ፣ ምስኡ እንድዩ። ገዓት እወ። ከይበላዕና እዚታት እዝክር። ክሳዕ ክንደይ ጦብላሕታ ፈጥረልኪ ነይሩ? እቲ ሓጎስ ከመይ ይስምዓኪ ነይሩ? ጽቡቕ፣ ምሽ ኣለካ፣ ጽቡቕ እዩ፣ ደስ ዝብለካ። እወ። ምስቲ ጼምካዮ ነበርካ፣ ገለ መለ ደስ ዝብለካ። ብሓቂ፣ ብሓቂ። ዋላ ኣብዚ ጾምካ ስለ ዘሎ። ዋላ ኣብዚኣ ከማይ ኢና። ሕጂ እወ። እውን ከማይ ኢና ዘለና፣ እወ። ኣብዚኣ ገዛ ተሳሊምና መጺና። ዝኾነ እዚ ገዓት ዝበልዕ ገዓት፣ ገዓት ዘይበልዕ ከኣ እንቋቑሖ ድዩ ገለ ጌርና ከይበላዕና እወ። ኣይንድቅስን ኢና። ጽቡቕ ዝኽርታት እዩ ዘሎ። ኣዴኺ ነበራ እንዴን ኮይነን ምስ ዓባይኪ? ዓባይ ዓብየ። ሕራይ። እሞ ርሑስ በዓል። ኣሜን፣ ጽቡቕ፣ ኣሜን፣ ጽቡቕ ኣሜን። በዓል እዩ ዘሎ። ሕራይ። ሕራይ ዮናስ ዓርከይ፣ ምስ በዓል ብምትሓሓዝ እወ። ገለ እስኻ ትዝክሮ ወይ ዋዛ ድዩ ወይ መስሓቕ ድዩ ወይ ኣሎ እንዲ ከምዚ ናትና ዘጋጠመ እወ። ትዝክሮ ነገር እንታይ ኣለካ? ዝሓተካ ዘይብልካ ከይትተርፍ። ከይደ ጋዜጠኛ ኮይኑ። ኣጣቕዕሉ በሉ፣ ኣጣቕዕሉ። ጋዜጠኛ ኮይኑ። እዚ ጋዜጠኛ ኮይኑ። ተረዲእኩም? ማዕቢለ። ብሓቂ እምበር። ወክንደይ ዘይብልካ። ሕቶኻ ገሪሙኒ። ብሱል ዶ? ሓፂር፣ ብሱል። እወ። ዋዕ፣ ናይ ብሓቂ ምብሳል ጥራይ ኣይኮነን እዝስ። ተኸይብካ። ካልእ ቃል እውን እወ፣ ጋዜጠኛ ክትኮን ብቕዓት ኣለካ። ሕራይ። ሓንቲ ላ ዋዛ ክነግረኩም። ገሊኡ ዋዛ፣ ገሊኡ ኸዓ ዘጋጠመ እዩ። እዛ ሕጂ ዘቐድማ ዋዛ እያ። ሕራይ። እንታይ ኢልዎ ሓደ ሲ፣ በጊዕ ክገዝእ ኢሉ ከይዱ። እወ። ክንደይ ኢልካዮ እዚ በጊዕ ኢልዎ። ክንድዚ ኢልዎ። እወ። እምቧእ። ነዚ ኢልዎ። እወ። ጽቡቕ በጊዕ እኮ ኢልዎ። እወ። ዋ። እስከ ኣቕርቦ ኢልዎ። እኒሀለካ፣ ረእዮ ኢሉ፣ እቲ ናይ ሕቑኡ ሕዞ ገለ ኣብሎ። ካብ ኩሉ ርኢኻ ኢልዎ። ስኑ ይሸረፈኒ ኢሉ ኣፉ ከፊትሉ ነቲ በጊዕ። እወ። ዋ፣ ስምዓኒ እንዶ ዝሓወይ ኢልዎ። ግደፎ እንዶ ኢልዎ። ኣነ እኮ ፍሽኽ ክብለኒ ኮንኩን ደልየዮ። ኣነ ስሙ ፍሽኽ ክብለኒ ኮንኩን። ካልእ ኸኣ ኣላ ምሳ። እዚኣ እኳ ትሕዝን እያ። ንዓይ ክትሕጉስ ዲኹም? ናይ ልብና እምበር። ኣይ፣ ራዛሪ። ስለዚ ቁሩብ ንስኻ ኣቢልኩም ላም ምእንቲ ክትተባባዕ። ጽቡቕ ነበር ትኸይድ። እዚኣ ኸኣ ትሕዝን ኣጋጣሚ ኸኣ። ከምዚ ዝበልናዮ፣ እወ። ርሑስ ቀብሪ ኣሎ፣ ተካል መርዓ ኣሎ እንድዩ። እወ። ወለድና ክምስሉ ከለዉ እኮ ቀሊል እኮ ኣይኮነን። እወ። ኣስተውዒሎም እዮም። ከምዚ ብተደጋጋሚ ንብሎ፣ እወ። እንግሊዛውያን እንታይ ይብሉ? ኢጣልያውያን እንታይ ይብሉ? ክንብል ኣይግባኣናን ኢና። ላ፣ ላ፣ ላ። ናይ ናትና ወለድና ኣለና መሊኡ። ናትና ኣለና። እወ። እዚኣ ንእግረ መንገድና መልእኽቲ ነሕልፋ። ክንምስል ከለና ኣየድልየናን እዩ ናይ ካልእ። ምፍላጡ ጽቡቕ እዩ። ልክዕ። ግን ናትካ ቀዲምካ እዩ። ናትካ ቀዲምካ። ወለድና እንታይ ይብሉ ክብል ከለኹ ዶ ጸበቐለይ ወይስ እንግሊዛውያን እንታይ ይብሉ ኢለ ክምስል? ወለድና፣ ኣይነይ እያ እታ ወለድና፣ ትኹርዓሉ? ወለድና። ዋ። ኣጣቕዑለይ እባ። ኣጣቕዑ፣ ኣጣቕዑ፣ ኣጣቕዑ። ርሑስ በዓል። እዋይ። ሕጂ እዚኣ ትሕዝን እንድያ። ከተስሕቐናን እያ ሓቂ ዘረባ። እወ። ሰበይቲ ትቑነን ነይራ። ዘጋጠመ እዩ እዚ። በጊዕ ከኣ ተገዚኡ። ድሮ በዓል እዩ። እናተቖነነት ከላ፣ እዚ በጊዕ ኣብኡ ተኣሲሩ ኣሎ። ድዑል ዓይነት እዩ። ድዑል፣ ድዑል ምዃኑ ይተርፎን እዩ። ሃንደበት ነዛ ሰበይቲ ምጽእ ኢሉ ቴስታ። ቴስታ። ኣባ። ዘስሕቕ ኣይኮነን እንድዩ፣ ግን እቲ ቴስታ እዩ ዘስሕቕ ዘሎ ሕጂ። ዋ። ቴስታ ብጣልያን ርእሲ ማለት እኮ እዩ። ዋ። ገው ኣይብላን እዛ ሰበይቲ። ዋ፣ እንታይ ደኣ? ድዑል፣ ድዑል ምዃኑ ይተርፎን እዩ። እወ፣ ብሓቂ ዘገርም እዩ። ኣነ እንታይ ኣጋጢሙኒ የና? እወ። ነዚ ሒዘ ዝኸይድ ኩሉ ግዜ። ነዚ ንእሽቶ? ነዚ፣ ነዚ። እዚ ምሳይ ዝኸይድ ኣብ ኩሉ። እወ። ቀልጢፉ ብንእሽቶ ካብ ደቀይ ምሕራድ ዝለመደ ኸዓ እዚ። እንታይ ትብል? እወ፣ ንፉዕ እዩ። ደርሆ ወላ እንታይ? ላ፣ ጤል ንሓና፣ ጤል። ዝልዝላ። ጀሚሩ? እወ፣ ወይላካ። ኢላ፣ ደቀይ ሓርዱ እዮም ባዕሎም። እንታይ ትብል? እወ። እወ፣ ሕጂ ከይደ። እወ። እተን ምሳይ ዝነበራ ውሱናት እየን። ተማዊትካ ሓንቲ ምምጻእ እያ። እዚ እሱ ምግዛእካ ኣይፈቱን እየ። ከምዚ ሕልኩስ ጤል ገለመለ ምግዛእ ኣይፈቱን እየ። ጽቡቕ እየ ዝፈቱ። ተዋጊኤ ናብቲ ሓደ ኸይድ፣ ናብቲ ሓደ ኸይድ። ተመሊሰ እየ ነቲ ሓደ ጽቡቕቲ ጤል ሒዙ ነይሩ። ክንደይ እዩ? ገለ ኢሉኒ እቲ ገንዘብ ሽዑ ይዝክሮን። ካብቲ ናተይሲ ሰለስተ ዕጽፊ። ኣንታ በጃኻ ቁሩብ ወሪዱ፣ ወሪዱ፣ ወሪዱ። ፍጹም ነተን ምሳይ ዘለዋስ ኣይቀረበንን። ገዲፈ እየ ኸይደ። ሳልሳይ ግዜ ተመሊሰ እየ። ኣንታ እቲ ትገዝእ ተኾንካ ግዛእ፣ ካብዚኣ እኒኦ ኣይጎድልን እየ ኢሉ። በል ኢለ፣ እዛ ጤል ማራ ስሒባና። እንታይ ማራ ተስሒባትካ፣ እንታይ ክገብረካ እያ ኢሉ። በይና ርእሳ ክንደይ ትበልና። ነታ ርእሲ መረቕ ጌርና ክንወጻ። እታ ርእሳስ ምሉቕ ሉቕ እያ ትብል። በይና እዛ ርእሳ ክንደይ ትበልና። ስጋ ርእስኻ ጥዑም፣ ጥዑም። ቀርኒ ነበራ ገለ ይነበረ፣ ምሉቕ ሉቕ እያ ትብል። ከም ደንቢታ ጣል፣ ከምኡ እያ። ከምዚኣ ኢለ እየ እብለካ። ዝገርመካ፣ ኣነ ኣጣቓዕሎ፣ ኣጣቓዕሎ። ኣጣቓዕሎ። ታዲያ ናይ በይንኻ ወላ ከማን ኣይሰሓቑለይ። ክዝክር ኣለካ። ደርሆ ሓሪደ ይፈልጥን እየ ኣነ። ደርሆ ብጣዕሚ እያ ስኽፍክፍ ትብለኒ ደርሆ ሲ። ሓንቲ ግዜ ንሕና ወሲዶም እዮም ሰቆል ኣብዚኣ ሓሪድና እናበልካ ጥራሕ። እንታይ ትብል? ኣብዚኣ ሓሪድና ከስቲና ከዲንና ሲ። እወ። መን ከም ዝወሰዳ? ተሓሪዳ ከላ? ከስቲና ጥስቲ እንድያ ከዲናታ። ድሙ ዝራፍሉ። እቲ ጥስቲ መን ኣልዒልዎ? ዋ፣ ዘለዓለ ኣልዒልዎ ኣሎ፣ ግን ሰብ ከልዕሎ ክእል? እንዴ፣ መን ከም ዘልዓላ? ከይዳ። ክንደይ ገብር እዩ እዚ? ክንደይ ገብር ኣደ? ዋ፣ እሞ ብድድ ኢላ ዶ ደኣ ከይዳ? ኣይ፣ ክንደይ ገይሩ? ተቖሪጻ ድያ? ተሲኣስ ኣይትኸይድን እያ። ክንደይ ገብር እዩ እዚ? መይታ እንድያ፣ 7 ዓመት ገለ ገብር እዩ። ሓሪድኩም ሰዓጺኹማ? ካንሸሎ ይነበረና። ካንሸሎ ይነበራ። ሓጹር እዩ ነይሩ። ኣሃ። ኦኬ። ኣባ ዛይዳ እዩ። ኣኸርቲናያ ምሽ? ፈርፈር ገዲፋትያ መይታ እያ። ከዲናያ። እወ። ተኸዲና ኸምኣ። እታ ደርሆ ግን ኣይጸንሐትና። እንታይ ትብሊ? እዋይ፣ ገለ ብኮ ተረኺቡ ኣሎ ወይ ድማ ገለስ ኣሎ። ኣሎ። ገለ ከይለዓላ ከመይ ኢላ ክትከይድ? እወ፣ ኣይትኽእልን እያ። ሕጂ ከምዚ ዝብለኩም፣ ከይሓተትካ እንዳምልስ ኣለኹ ዝኸኣለ። ሓተካ። ካልእ እንታይ ኣሎ? ካልእ እስከ ናትካ ኢና። ኣጣቕዕሉ። ኣጣቕዕሉ። እንታይ ኣሎ? እንታይ ኣሎ? ደስ ዝብለካ ዕላል። ኣይሓርድን እየ ኣነ። እወ። ኣይ፣ ወላ ሕጂ ኣደይ መንግስተ ሰማይ ዋርሳ፣ ካልእ እየ ጽውዓላ ወይ ካብቶም ኣሕዋተይ። ገና ዘኽታም ድያ? እወ። ኦይ። ኖ፣ ኖ፣ ሕጂ ዶ? እወ። ዋ፣ ክልቲኦም የለውን ማለት እዩ። እወ፣ ክልቲኦም የለውን። ዘኽታም እዩ ትበሃል። ደሓን ወላ ብዕድሚኦም ነዊሕ ኣይተሳቐዩን። ወላዲ ይምነን እዩ። ክልቲኦም ነዊሕ ኣይተሳቐዩን። ሓቂ ሓይሽ ኣቦይ እንታይ ይብል ነይሩ? ንዘረባ ዘረባ ኣምጾ እንድዩ። ኣነስ 90ስ ኣይደልያን ይብል ነይሩ። ገና ቆልዑ ከለና። ኣነ ሽንተይ ባዕለይ እናደፋእኩ ካብ ግዜ ቁልዕነትና ኢኹም ዝብለና ነይሩ። ሕጂ ክዓርፍ ከሎ 89 እዩ ነይሩ ዕድሚኡ። ኣይደለያን። እወ። ሕጂ ኣይሓርድን እየ ኣነ ደርሆ። ሓደ መዓልቲ ግን ኣጋጣሚ ሰብ ተሳኢኑ ኣብቲ ገዛ። ሕጂ ኣንታ ቆልዓ ንዓ ኢላሃኒ ማለት እዩ ደይ። ሽዑ ራብዓይ ክፍሊ፣ ሓምሻይ ክፍሊ እመሃር ነይረ። ንዓ እንዶ ኢላሃኒ፣ እንታይ ኣለዎ እዩ እዚ? እሞ ባዕለይ ክሓርዳ ደሊኻ ትብለኒ። ሕጂ፣ ንስስ ኣይሓርዳን እየን ዝብል እዩ ዘሎ እቲ ሓሳብ፣ ፐርከ እቲ ልምድስ ከምኡ ዝጸንሐ እዩ። ሕጂ ከይፈተኹ፣ ከይደ ክጽውዕ ቆልዑ ወይ ገለሲ ከቢዱኒ ንባዕለይ፣ ንኣሽቱ ኸኣ ስለ ዝነበርና ከቢድ እዩ። እሞ ኣነ ደኣ ክሓርዳ ገለ መለ ኢላኒ፣ ደሓን በሊ ኢለያ፣ የለካ እዚ ካራ ኢላ ሕዝ ኣቢላ፣ ምትር ነዛ ክሳዱ ነዚ ደርሆ። ቆሪጽካዮ? እወ። በቲኽካዮ? እምቢ ኢሉ፣ እወ፣ እወ። ተሪፋ። ቻው። ሕጂ እታ ካራ ካብ በላሕ እያ ነይራ። እወ። ሕጂ ምስ ኣቢለ፣ እታ ኣቦዋ እሞ ግን ኣያ ጸጋም ሒዘያ ዘለኹ። እወ። ድሕሪኡ ሕጂ ሓሪደ ኣይፈልጥን፣ በዚ ተገላጊለ ማለት እዩ። እወ። ከምዚ የጋጥም እዩ። ብፍላይ ኣብ በዓላት ሲ ኣሎ፣ ካልኦን ክንውስኽ እንዲና። እወ። ናባኻ፣ ናብ ካልኦት ከዓ ዕድል ክንህቦም እስኪ። ወይዘሮ ትርሓስ፣ እንታይ ኣሎ ዘጋጠመኪ እስኪ ፍሉይ ኣብ በዓላት? ከዘክራ ዶ? ከዘክራ ዶ? ኣዘክራ። ፍሉይ በዓል ምዕባዩ ነዚ። እወ። ንዓይ ኣቑሪሳኒ ፋዱስ ልክዕ ወሊዳቶ። ንመን? እውይ፣ ሓጎ። ምዕባዩ ነዚ። እንታይ ትብል? እወ፣ ፋሲካ ልክዕ። ፋሲካ ሕጂ። እሞ እንታይ ኣምጺኹምሉ? ተመስገን። ተመስገን፣ ጽቡቕ። ኣይረሓቐን ካብቲ ትንሳኤ ኸኣ ናይ ትንስኤኡ ከዓ ብኽስታይ ጥምቀቱ። ናይ ጥምቀቱ። ኦኬ። ፋሲካ መዓልቲ ወሊዱ? በቃ ፋዱስ። ምዕባዩ። ምዕባዩ ነዚ። ምዕባዩ። እወ፣ ሕውስ ኣይኮነን ዝበልናዮ። እወ። ፋዱስ። እንታይ ትብል? ልክዕ ፋዱስ። ዋይ፣ እሞ ፋሲካ። ታሪኽ ኣለዎም እዞም ቆልዑ። እዚ ኸ፣ ዮናስ፣ እዚ ምሳይ፣ እዚ ሳምሶም። ሕሳስ ልደ። 24 ግንቦት ሰዓት 6። ኣጣቕዑ፣ ኣጣቕዑ። ኣጣቕዑ፣ ኣጣቕዑ። ሰሚራ፣ ሰሚራ። ምዕባዩ ንዑ። መስከረም 1 ሰዓት 6። እንታይ ትብል? ኣጣቕዓለይ። ብልበይ እየ ዝብለካ ዘለኹ። እንታይ ትብል? ከምዚ እንታይ ዝመሰለ ኣጋጣሚ ግርም እዩ ዝብለካ። እስከ ሓፍትና ኸ እንታይ ኣሎ ዮሃና? ዮሃና ኸ ሽምካ ጽቡቕ። ዮሃና። ሓቂ። ዮሃና ድሕሪ ናጽነት ዲኺ ተወሊድኪ ኮንኪ? እወ። ናጽነት እየ ተወሊደ 91። እንታይ ትብሊ? ብኸምኡ እንዲ ዮሃና። ኣጣቕዑላ በሉ። ኣጣቕዑላ፣ ዮሃና፣ ዮሃና፣ ዮሃና። ተሓጎሰና። ንኹሉ ጣቕዒት እዩ ዘሎ ሎሚ። እወ፣ ብጣዕሚ። ከምዚኣ የላን ደስ። የላን፣ የላን። እስኪ ቁሩብ እንታይ ኣሎ ዝኽሪ ናትኪ ኸ ኣብ በዓላት? ኣነ ኩዶ ፈላሴ እየ ተወሊደ ዓብየ። በዚ ከባቢ መንደፈራ ማለት እዩ። እወ፣ እወ። ንስድራይ ዓብየ። እወ። ፍሉይ ኣብ በዓል ዝዝክሮ ኸዓ፣ እወ። ሸውዓተ ኣሕዋት ኢና። እወ። እቲ ሓደ እኳ ምስ ዓባየይ ዓብዩ ዳርጋ። እወ። ሽዱሽተ ኣሕዋት ግን ምስ ስድራይ ሸውዓተ ኢና። ጽቡቕ። ሸሞንተ ኢና ምስ ስድራይ። ሕጂ ኣብ ሓደ ማዲኖ ኮፍ ኢና ንበልዕ። ኣብ በዓል ክኸውን ከሎ ብጣዕሚ ደስ ዝብለኒ። እወ። ኩላትካ ናይ ሓጎስ መንፈስ እዩ ዘለካ ሽዑ። ደሓር ኣብ ደርሆ ክንበልዕ ከለና፣ ኣብ ደርሆ ክንቅረብ ከለና ምሳሕ፣ እወ። ብፍሉይ ንባባ ኢና ነኾልስ። ኩላትና ኣሕዋት። እወ፣ ምኹላስ እወ። እወ፣ ብፍሉይ ምስ ኣቦና ፍቕሪ ኣለና። ጽቡቕ። እቲ ዝያዳ ፍቕሪ ኣላ። ኣላ ምሳና ኣብ መኣዲ ተቐሪባ ኣላ። ከይሰምዓና። እወ፣ ኖ፣ ገልጸ እየ ደሓር። እወ። ኣደይ እውን ብጣዕሚ ጥዕምቲ እያ። ጽቡቕ። ከም ኣደስ ንኹሉ ይፍጠረሉ። እወ፣ ሓቂ ብርሃን ገዛ። ብጣዕሚ። ብርሃን ገዛ። ሕጂ ክንበልዕ ከለና ብፍሉይ ንባባ ኢና ነኾልስ። ሕጂ ኣጋጣሚ ጎረቤት መጺኦም ነይሮም። እወ። ኮፍ ኢሎም ምሳና ታሽም ብለዮም እንዳተመሳሕና ንዑ ተመሳሑ ንብሎም፣ ኖ ተመሲሕና ኢና መጺና ኢሎም። ሰዓት ጸወታ ነይሩ። ሕጂ ብፍሉይ ንባባ ክነኾልስ ምስ ረኣዩና፣ ዋዕ፣ እዞም ቆልዑ ነዲኹም ከ ኢሎምና። እወ። ስሒቕና ድንን ድንን ኢልና ስቕ ኢልና። ልምዲ ኣይለመድናን ጌርኩሞ። በቃ፣ እወ። ንማማ ክነኾልስ ኣይ ልምዲ ይነበረና። እወ። ሕጂ ካብ ዓራት ክንትስእ ከለና ንሰለስተ የሕዋት፣ ኣነ ዮሃና፣ ምናሴ ሓበን፣ ሮቤል፣ ንሰለስቴና ሓዚሉ ካብ ዓራት ዘውርደና። ንሱ ከየውርደና ኣቦና ንባይታ ኣይንወርድን ኢና። ሕጂ እወ። ምስ ባባ ፍሉይ ፍቕሪ እዩ ዘለና። ስቲል ናው ስጋብ ሕጂ ማለት እዩ። ምስ ማማኻ ቦትኡ ኣሎ። እወ፣ ናይ ማማኻ ቦትኡ ኣሎ፣ ናይ ኣደ ነገር። ጽቡቕ። ዘሐንቅቐና ማለት፣ ባባ ስለ ዘሐንቅቐና። ከምኡ ኣሎ እንድዩ? ከምኡ ሕጂ ኣሎ። እቲ ናይ ኣውደ ዓመት ብኸምኡ ይዝክሮ። ጽቡቕ ኣለኺ። እወ፣ ከይንዝንግዓ እዛ ናይ ዝበልክያ ምኹላስ፣ ምኹላስ። ምኹላስ ኣብ ሕብረተሰብና ሓደ ካብቲ ዘይነስተውዕለሉ ናይ ምትሕግጋዝ፣ ናይ ሓልዮት፣ ናይ ፍቕሪ መግለጺ እኮ እዩ። እንዳተኾላለስካ። እዞም ጸዓዱ፣ ኣነ ኣብ ጸዓዱ ኣይረኣኹን ኣለኹ እዚ ምኩልላስ። ይኮላለሱ እዮም፣ ቦክስ፣ ቦክስ። ኣጣቕዑሉ፣ ኣጣቕዑሉ። እሞ ናብ ኣቶ ጆን ክንመጽእ ኢና ሕጂ። ኣሮን፣ ኣሮን፣ ኣሮን። ከመይ እስከ ብወገንካ በዓል ከመይ እዩ ዝስምዓካ ኣብ እዋን በዓላት? ንእሽተይ እንዲኻ ዘለኻ፣ ንሕና ናባኻ ተመሊስና ኢና ክንዛረብ ጸኒሕና ሕጂ። ከመይ ይስምዓካ በዓል? በዓል ክኸውን ከሎ እንታይ ጦብላሕታ ፈጥረልካ እስኪ? ኣብ በዓል ብፍላይ ከምዚ ኣብዚ ናትና ዕድመ ኣብ ድሮ ወላ እዚ ኣብቲ በዓል ዘሎ ግዜ ገለ መለ ክሳብ ንጽባሒታ ዘሎ ኣብ ድኾነ ካብ ፋሲካ ዘሎ ኩሉ በዓላሲ ጽቡቕ ኢኻ ትሕልፎ። ትስሕቕ ኢኻ፣ ገለ ከምዚ ፍልይ ዝበለ ተግባር ካብ ክግበር ኢልካ ዘይትሓስቦስ ሓደ ሓደ ግዜ ግበር እዩ። ንኣብነትሲ ፍናን ሽሙ ኣሎ ኣብዚ ታሕቲ ዓንጆ ምሳና እዩ። ጤል ሓሪዱ ኣይክላን። እወ። ንኹላትና ከማን ዝሕሰበና እንታይ እዩ? ቅድሚ ሕጂስ ሓሪዱ ይፈልጥ ዶ ሰብ እዚ ወላስ ርኢስ ወላስ ኣይፈልጥን ድዩ ክንብል ኢና ጀሚርና። እወ። በርከ ሕረዳ ተባሂሉ ብገዝኡ ሰብ ተሳኢኑ። እወ። የዕሩኽቱ ድውል ገለ መለ ገለ ስኢኑ ዝሓርድ ሰብ። በቃ ባዕለይ ክኣትዋ ኣለኒ ኢሉ ኣፍልጦ ኣይነበሩን። ነዚኣ ጤል ብክሳዳ ከም ትሕረድ ትፈልጥ እዩ፣ ብክሳዳ ሓሪድዋ። እወ። ኣብ ምስቃል ግን ብእግራ ዘይኮነ ብክሳዳ ኣሲርዋ። እወ። ወልደሪ፣ ወይ መርገም ጥራይ እያ ትብል ኣዲኡ። እወ። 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 ሓሪዱ ከብቅዕስ እንደገና ከጠልጠል ማሕነቕቲ እኮ እዩ። ንቁልቁል ተዝገብራ መጣቕዓና። ጣቕዒት፣ እወ፣ እወ። ዋ፣ ዋ፣ ዋ። እስኻ ትሓርድ ዶ ጤል? እወ፣ ሓርድ እየ። ትሓርድ ኢኻ፣ ኖ? ባዕልኻ ትውዳእ? እወ፣ ጉዚ ግዜ ከማን ኣብላ። ኦ፣ ኣጣቕዑ፣ እዚኣ ጣቕዒት ተደርግ። ኣጣቕዑ፣ ኣጣቕዑ። ገሊኡ እኮ ኣሎ መንእሰያት ደቁ ከለዎስ ሓራዳይ ዝፅዋዕ ኣሎ ሕጂ። ሕራይ ወዲ ኸረን ከ ትሓርድ ዶ ነርካ በጊዕ፣ ጤል፣ ገለ ደርሆ ቀደም? ንሕና እሞ ጤል ግደፍ ሰስሓ ሓሪደ መፅየ። እዎ፣ ጣዕሙ፣ ጣዕሙ። በዓል መፍለስ ከማን ሓሪደ። እንታይ ትብል? ኦኬ። ሓሪድና። እሞ ናብ ወድኻ ክንምለስ ኢና። እንታይ ኣሎ ባህታ ዝፈጥረልካ? ንኣብነት ናይ በጊዕ ነጊርካና፣ ናይ ጤል ንዓኻ እምበር ከም ጆን መጠንሲ እንታይ ባህታ ፈጥረልካ? በዓል ክኸውን ከሎ ክሳዕ ክንደይ ተስተማቕሮ በዓላት? በዓል ናቱ መቐረት ኣለዎ። ካልእ ይትረፍሲ ወላ ገዛኻ ብስራሕ ወፂኻ ፀኒሕካ ገለገለ ኣብቲ ካልእ ግዜያት ዘይትእከበሉ ግዜ ኣሎ። ቢዚ ትኸውን። ኣብቲ በዓላት ክኸውን ከሎ ግን ካብ ኩሉ ነፃ ስለ ዝኾንካ ፈቲኻ ከይፈተኻ ኢኻ ምስ ስድራኻ ኮፍ ኢልካ ተውዕሎ። ንሱስ ንባዕሉ ሓደ ጸጋ እዩ። ስድራ ኩላኻ ተኣኪብካ ክተውዕሎ ከለኻ ብጣዕሚ ጥዑም እዩ። ጽቡቕ፣ ጽቡቕ። ቀደም ክዳን ክግዛኣልና ኢና ንብህግ ነርና። እዞም ናይ ሎሚ ኸ ከመይ ኢኹም? ክዳን ኢና ሳእኒ። ቢዝና ኮይንና እምበር ሕጂ ብድሮ ኢኻ ትገብራ እቲኣ ጫማ ጌርካ ኢኻ ኣይውፃእን ኢኻ ትብል። ኣብቲ ዓራት ኮንካ ኣውፃእ እባ ኣይውፃእን እየ ፅባሕ ጌርካ ኢኻ። እወ፣ ፍሉይ ጦብላሕታ እዩ ዝፈጥር በዓላት። ኣብዛ ናይ ወደይ ክምልኣልካ መመላእታ ጥራሕ ኮይነ ኣለኹ ሎም መዓልቲ። እወ፣ ፅቡቕ ዝጎደለ። ንሱ እዚ ንእሽተይ ኣብ ማእከል ኣላ እዛ ሓንቲ ኣማንዳ ትበሃል። ልክዕ ከባቢ ኣውደ ኣመት ኣንብራ እያ ኣምፃ እያ እታ ዝደለይዋ ስረ ትኹን ጃኬት ትኹን ስእኒ ትኹን ክትቅረብ ኣለዋ ተቐዲማ። ጠግየ ከዓ ትገዛነ። ሕጂ ብኸምኡ ፍሉይ ፍቕሪ ኣለዎም ምሳይ። ብሓቂ። ፍሉይ ፍቕሪ። ዓቕምኻ ኢኻ ትገብር። ቆልዓ ግን እታ ትሕጉሶ ንሳ እያ፣ እታ በዓልካ ሓንሳ እያ። ስጋ ሕጂ ሕጎሱ። ጽቡቕ፣ ጽቡቕ። እስኪ ናብ ናይ ገድሊ ህይወት ክንምለስ ኢና። ሕጂ ናጽነት ስለ ዝኾነ ኩሉ የስተማቕሮ ኣሎ እዚ በዓላት ማለት እዩ። እስኪ ኣብ ገድሊ ከመይ እዩ ነይሩ? ብፍላይ እዚ በዓላት ከመይ ትዝክርዎ ዶ ነይርኩም? እወ። እስኪ ወዲ ኣድሓኖም፣ እወ። ንሕና ዶ? ናቱ መንፈስ ኣለዎ ከዓ ገድሊ እኮ። ናቱ ኣካይዳ ኣለዎ። መዓልቲ ሸቃሎ ኣሎ፣ መዓልቲ ሃማደ ኣሎ፣ ማርች 8። እዚ በዓላት ከዚ ከምዚ ሃይማኖታዊ በዓላት? ላ፣ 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 ላ። እዚ ኣይንዝክሮን። እሱስ ኣይነበረን። እዚ ዝብለካ ዘለኹ ግን ነይሩ። 1 መስከረም ኣሎ። በቃ ሰኒ። ሃማደ እዚ ናይ ማርች 8። ማርች 8 ካላትካ። መዓልቲ ሸቃሎ። መዓልቲ ሸቃሎ። ባሕቲ መስከረም። ባሕቲ መስከረም። እዚአን ቀንዲ ጉንናት። ቀንዲ ሃማደአን ጉንናት ከማን እዛ 1 መስከረም እየን። ፍሊፅ ዘብላና ድሙድምዋ። እሳ እታ በዓልቲ ካልእ ግን ኣይትዝክሮን የለን። ሰንበት ዓርቢ ገለ ዘየለ፣ ረቡዕ እኮ ዓርፍቲ። ረቡዕ ኣብ ሜዳ እኮ። እምበር ሎሚ እዚ በዓል እዩ እዚ ኢልካ ፍልፍል ላ፣ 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 የለን። በዚ ድሕሪ መስመር ክትከይድ ከለኻ ዝባ ጨቐም ትብል። እዋ፣ ትዕደም። 10 ተጋደልቲ፣ ሓሙሽተ ተጋደልቲ ብቲኣ ወስዱኻ። ድሕሪ መስመር ተኸይድካ። ሓሙሽተ ብቲኣ፣ ሓሙሽተ ብቲኣ ከምዚ ናይ ንግደት ከምኡታት ትኸይድ ኢኻ። ኣብ ከምኡ። ወይ ኣብቲ ዘለኻዮ ቦታ ስጋ እንድሕር ኮይኑ፣ ኣብቲ ዘለኻዮ እቲ ህዝቢ ባዕሉ ኣዋፂኡ ላምበካ ገለ ሰሪሕካ ትበልዕ፣ ኮበሮኻ ትሃርም ገለ መለ። ኦኬ። ወይዘሮ ትርሓስ ከ? 1 መስከረም፣ 8 መጋቢት፣ ሓድሽ ዓመት ተብዕለን ኢኻ። እዚአን እየን ብዝያዳ ዝዝከራ። እቲ ግን ዋላ ተዘከርካዮ፣ ዘኪርካዮ ጥራይ ኢኻ ትሓልፍ። ፋሲካ ምዃኑ፣ ዒድ ምዃኑ ኣሎ እንድዩ? ከም ምዝካር ንዝክሮ ኣይንሓርድን ኢና፣ ኣይነብልና። ኣብ ድምፂ ሓፋሽ ብዝያዳ ኣውደ ዓመት ወይ ልደት ክኸውን ከሎ ወይ ካልእ በዓላት፣ ፋሲካ ዒድ ክኸውን ከሎ፣ ዋላ ዒድ ገለ ክትገልፆ ከላ ምሻለካ ትሰምዓ። ሽዑ ከመይ ይሕልፎ ኣለዉ ወለድና ገለ ኢልካ ከዓ ትሓስብ ኢኻ፣ ትዝክርዎ። ደፋነቕ እውን ትኽእል። እወ። እምበር ብክስታይቲ ኣይዝከርን እዩ። እወ፣ ብፍሉይ ኢልካስ ኣይትዝከርን እዩ። መወዳእታ ትብሎ እንታይ ኣለካ ዮናስ? ብዛዕባ እዚ በዓል ኣስፍሕ ቢልካ ግልጽ ኣብለልና። እዚኣ እኳ ጣቕዒት ኣይተድልያን እያ፣ ምኽንያቱ ኣነ ከምኡ ክብል ስለለኒ። ስለ ጣቕዒት ኣይተድልያን እያ። ቀዲመካ እንዲ። ራዊ ከሎ። ራዊ ከሎ። ሓደ ኸ እንታይ ገይሩ? ደርሆ ገዚኡ፣ ተባዕታይ ደርሆ፣ መቸም ሽግር እዩ። ገዚኡ ዓቕምኻ እንዲኻ ትገብር። እቲ ተባዕታይ ደርሆ ጠፊኡ። ክንቁ ይሰምዖ፣ ገለ ይሰምዖ፣ እቲ ለይቲ ክንቁ ሰሚዕዎ። ማለትሲ ምስኡስ ኣቢሉ እዩ፣ ግን ኣቋሪጹ እቲ ምንቃው። ኣብቲ ኣጋ ምውግሑ እዩ ጠፊኡ እቲ ደርሆ። ድምፂ ይሰምዖን ዋ እምበር ዘሎ ኢሉ ተራእየ፣ ደርሆ የለ፣ ኣሰር የለ። ሕጂ ኩሉ ገዛ ክፍትሽ ጀሚሩ። ደርሆ ዶ ኣቲኩም፣ ደርሆ ዶ ኣቲኩም፣ ደርሆ ዶ ኣቲኩም እናበለ። ዋእ፣ ኣይረኣናን ካብልዎ። ኣብ ገለኻ ይጎይ እሞ ከይዱ ኣሎ በዚ ማለት እዩ፣ ይልህልህ ሓደ ረኺቦ። እንታይ ደኣ ኮንካ ኢልዎ። እንዳላህለሀ እዩ። ኣታ ደርሆ እንዴ ጥፊአ፣ ከመይ ዝመሰለ ደርሆ ኢልዎ። ዋእ፣ እንታይ ትብል ወደይ ኢልዎ። እዎ፣ መኣስ ገዚእካዮ? ዋይ፣ ትማሊ ምሸት ገዚአ፣ ክንቁ እንዲ ሓዲሩ፣ ሰሚዑ ምሳይ እኮ ሓዲሩ ኢልዎ። እሞ እንታይ ደኣ? እንድዒ፣ ኣበይ ከም ዘሎ? ዋይ፣ ናተይ ዕድል፣ ገለ እሞ እንታይ ደኣ ኢልዎ። ናቱ እኮ ኣይኮነን ኣነ ዘሻቕለኒ ዘሎ፣ ግን በቲ ኣሲረ ነበርኩ ላቸይ ሒዝዎ ጠፊኡ ኢልዎ። ብላቸይ ኣዚሩ። ኣነ ላቸ መሰለ የብለይን ኢልዎ። ክደግመኩም ሓንቲ። መቂራ ደላ ዶላ ክነቋርፃ? ደላ ቀፅል። ሓር፣ ሓር። ኣይ፣ ዘይብላ እንዳ ኮይና። ኣታ ላሎ፣ ኣታ። ሓደ ኻ እንታይ ይገብር? ደርሆ ገዝእ። ደርሆ። ብዓቕሙ ማለት እዩ። ደርሆ ገዚኡ ከልቢ ጎረቤት በሊዕሉ። እወ። እወ። ሕጂ ምስ በልዓሉ፣ እቲ ከልቢ ናይ መን ምዃኑ ፈሊጥዎ፣ ናይ ጎረቤት እዩ። ኳሕ፣ ኳሕ፣ ኳሕ ኣቢሉ። "ደሓን ዲኹም ዶ ኣቦይ እከለ?" ኢላቶ። "እንታይ ክድሕን?" ኢልዋ። "እንታይ ክድሕን?" "እሂ፣ እንታይ ተረኽበ?" እሞ፣ "ከመይ ዝመሰለ ደርሆ እዩ ቆሪሱን ተመሲሕዎን እዚ ከልብኹም?" ኢልዋ። "ዋይ፣ እንታይ ደኣ ክንገብር ኢና?" ኢላቶ። "እንታይ ክንገብር ኢና ትብሊ?" "እወ እሞ ደርሆ ዘይብልና፣ ደርሆ መተካእታ ከይንበኩም።" እንታይ ዶ ክብለኒ እዩ ዝበግዕ እዚ? እዚ በጊዕ እንታይ ዶ ክብለኒ? ነቲ ዘሎ። እወ፣ በጊዕ እንዲዎ። ኣብኡ ተኣሲሩ ሪእዎ። እዚ በጊዕ እንታይ ዶ ክብለኒ? ኣረ። ኣረ፣ የላ እንድያ። ኣረ፣ ኣረ። በሉ፣ ርሑስ በዓል ይግበረልና። ኣብ መወዳእታ ቅድሚ ምስንባትና፣ ወዲ ኸረን። ንዓመታ እዚ እዋን ኣተሓቋቒፉ ከጽንሓና ንኣምላኽ ይምነየሎም። ዕድመን ጥዕናን ይሃብኩም። ኣጆኹም፣ ኣጆኹም እብሎም። ጽቡቕ። ወይዘሮ ትርሓስ፣ ቅድሚ ምዝዛምና። ኣብ ውሽጥን ኣብ ደገን ዘለዉ ህዝቢ ኤርትራ ብርሑስ በዓል ይብሎም። ንዓመታ ከምዚ እዋን ብሓባር ብፍቕሪ ብስኒት የጽንሓና። ሕራይ ሳምሶን ወደይ ከ እንታይ ትብል ኣብ መወዳእታ? እንታይ ትምነ? ርሑስ በዓል ንህዝቢ ኤርትራ፣ ኣብ ደገ ዘለዉ፣ ወላ ኣብ ውሽጢ ዘለዉ ንኹሎም። ወ። እ? ወ። ሕራይ ንቆልዑ ከ እንታይ ትብሎም? ከክንዳኻ ዝኾኑ። ኣነ ምስኦም ክጻወት ደሊ፣ ምስኦም ክስሕቕ ደሊ። ኦ! ብራቮ! ብራቮ! ደሊ። ጆን፣ ናባኻ ክንሰግር። መጀመርታ በዚ ኣጋጣሚ እዚ ንመላእ ኤርትራ፣ ብምልኣትና ዓበይትና ንኣሽቱና ርሑስ ኣውደ ዓመት እንኳዕ ናብ በዓለ ትንሳኤ ኣብቅዓና ይብል። ብተወሳኺ ከኣ ብፍላይ ኣብ መንእሰያት ብምልኣትና ኣብ ደገ ንዘለዉ መንእሰያት ባህልና ንኸይንርስዕ፣ ዝኾነ ነገራት ኩሉ ኣብዚ ኤርትራ ዝግበር ዝነበረ ባህሊ ኣብኡ ከይድካ ንኸይርስዕዎ ወይ ንኸለ ንኸይግብርዎ፣ ንስድራ ዓገብ እንዳበልካ፣ እሶም ከኣ ንስድሮም እንዳሰምዑ፣ ከምቲ ባህልና ኣካይዳ ንኸዶ፣ ከምኡ ኣካይዳ ክኸዱ ይምሕጸኖም። ጽቡቕ፣ ጽቡቕ ምሕጽንታ። ርሑስ በዓል። ኦኬ፣ በዚ ኣጋጣሚ፣ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ርሑስ በዓል ትንሳኤ ክገብረሉ ይምነ። ብፍላይ ኣብ ደገ ዘለዉ፣ ከማና ንኣሽቱ፣ ስድራ ኩሉ፣ ባህሊ ናይ ኤርትራ፣ ባህሊ ናይ ስድርኡ፣ ባህሊ ዘዕበዮ ኩሉ ነገር፣ ክፈልጥ፣ ባህሉ ከይርስዕ በዚ ኣጋጣሚ እዚ ይላቦ። ጽቡቕ። ጽቡቕ ለበዋ። ቀኒልና። ኦ፣ ቀኒልና። ናብ ወይዘሮ ናጽነት ክንሰግር፣ ቡን ዘፍልሐት፣ እዚ ኩሉ ትእንግድ ዘላ ንሳ እያ። እስኪ ኣብ መወዳእታ እንታይ ትብሊ? ኣብ መወዳእታ፣ ወጻኢ ኣብ ደገን ኣብ ውሽጢ ሃገርን ዘለዉ ኤርትራውያን ርሑስ ፋሲካ፣ ንዓመታ ከምዚ እዋን ብሓንሳብ ብሓባር፣ ብፍላይ ከኣ ከምዚ ናይዚ ገዛና ፍቕሪ፣ ክኾነሎም ይምነ። ብፍላይ ከኣ ክምሕጸኖም ዝደሊ ኣብ መንእሰያት ኣብ ደገን ዘለዉ ባህሎም፣ መንነቶም፣ ታሪኾም ኣጽኒዖም ከብሉ ይላቦ። ኦኬ። እምበኣር ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ብምኽንያት በዓለ ትንሳኤ ንሎሚ ዘዳለናዮ ፍሉይ ትሕዝቶ ኣብዚ ንዛዝም ኣሎና። ንመላእ ህዝቢ ኤርትራ ኣብ ውሽጥን ወጻእን ርሑስ በዓለ ትንሳኤ ንብል። ወዲ ኸረን ከኣ እዚ ዝመስል ሽሻይ ቀሪብኩም ስለ ዘአንገድኩምና ብስም ኤሪትሪያን ሚድያ ኔትወርክ ነመስግን። ዕድመን ጥዕናን ንምነየልኩም። ርሑስ በዓል ንምነ ንኹልና። ስለዚ ንኹልና ኸዓ ከምዚኣ እንተልየና ክብረት ይሃበልና።